ሺንግ ዶንግ፣ ብሞከያ ከበደ። ትርጉም ኦሾ ብርሃን። ኣብ ሰሜን ኮርያ ብዙሕ ቤት ማእሰርቲ ይርከብ እዩ እሞ፣ መንግስቲ ሰሜን ኮርያ ኣተናፍሳኹም ኣይተብርሃንን ብዝብል ምስምስ እኳ ንዝኾነ ይኹን ዜጋ ከም ቃሕ ዝበሎ ኣብ ቤት ማእሰርቲ ከሳቕዮን ከሕይሮን ይኽእል እዩ። መዓስ እዚ ጥራይ? ዝኾነ ንሕልፈት ክእሰር እተወሰነሉ ሰብ፣ ምንም ኣበሳ ዘይብሎም ኣባላት ቤተሰቡ ምስኡ ክእሰሩ ይግበር። ንሎሚ ናይ ሓደ ብኸምዚ ህይወት ዝሓለፈ ሺንግ ዶንግ ሆንግ እተባህለ እሱር ታሪኽ ህይወት ከዋግዓኩም። ሺንግ ዶንግ 36 ዝዕድሚኡ መንእሰይ እዩ። ካብዘን 36 ኣብ ምድሪ ዝጸንሓለን ዓመታቱ፣ እተን 24 ዓመታት ኣብ ሰሜናዊ ክፋል እታ ሃገር ኣብ ዝርከብ ብቁጽሪ 14 ዝፍለጥ ቤት ማእሰርቲ እዩ ኣሕሊፍዎ። እዚ ቤት ማእሰርቲ መእተዊ እምበር መውጽኢ ዘይብሉ፣ ሰባት ንሕልፈት ዝእሰርሉ ቤት ማእሰርቲ እዩ። እዚ ቤት ማእሰርቲ ንሺንግ ዝዓበየሉ ቦታ ጥራሕ ዘይኮነ፣ ዝተወልደሉ ቦታ እውን እዩ ዝነበረ። ኣብኣ ተወሊዱ፣ ኣብኣ ዓብዩ። ብዛዕባ ካብታ ተኣሲሩላ ዝነበረ ዓለም ወጻኢ ዝርከብ ዓለም ምንም ኣፍልጦ የብሉን። ሺንግ እተኣሰረሉ ምኽንያት ገበን ስለ እተረኽቦ ኣይኮነን። ምስ ገበን ብዝተተሓሓዘ ጉዳይ ስለ እተጠርጠረ እውን ኣይነበረን። ገበነኛ ተባሂሉ ንሕልፈት ክፍረድ እተበየነሉ ወላዲኡ እዩ ዝነበረ። ወላዲኡ ኣብ ቤት ማእሰርቲ ብዘርኣይዎ ጽቡቕ ተግባር ንሓንቲ ካብተን ከምኣታቶም ንሕልፈት ተፈሪደን ዝነበራ ደቂ ሄዋን ሓንቲ መሪጹ ንኽምርዖ ብሓለፍቲ ቤት ማእሰርቲ ፍቓድ ረኸበ። ሓለፍቲ እቲ ቤት ማእሰርቲ ፍቓድ ምስ ዝህቡ፣ ኣብ ውሽጢ እቲ ቤት ማእሰርቲ ናይ መርዓ ስነ ስርዓት ይፍቀድ እዩ። ኣብቲ ቤት ማእሰርቲ ብዝተፈላለየ ምኽንያት እተኣስሩ ክሳብ 15,000 ዝበጽሑ እሱራት ከም ዝርከቡ ዶንግ ሆንግ ይሕብር። ካብዞም 15,000 እሱራት ዳርጋ ፍርቆም ከም ዶንግ ኣብቲ ውሽጢ ቤት ማእሰርቲ ተወሊዶም ዝዓበዩ እዮም። ብናይ ወለዶም ጥፍኣት ዝቕጽዑ ወለዶ። ዶንግ ህይወት ማለት ከምታ ንሱ ተወሊዱ ዝዓበየላ ካርሸሊ እናመሰለቶ ዓመታት ተቖጽረ። ኣብቲ ቤት ማእሰርቲ ዝፍጸም ሰቖቓ ብቓላት ንምግላጹ ዝኸብድ ስቓይ እናረኣየን፣ ንሱ እውን ካብቲ መከራ እናቐመሰን ን24 ዓመታት ጸኒሑ ካብታ ብካምፕ 14 እትፍለጥ ቤት ማእሰርቲ ናይ ምምላጥ ዕድል እንተዘይረክብ ነይሩ፣ ሙሉእ መዋእሉ ኣብኣ ከም ዝነብር እተፈልጠ እዩ ነይሩ። ምኽንያቱ ማንም ሰብ ኣብዛ ቤት ማእሰርቲ ሓንሳብ ምስ ኣተወ መውጽኢ ዕድሉ ተዓጽወ እዩ። እሱራት በቶም ሓለውቶም ናይ ዝወሃቦም ኩሉ ዓይነት ትእዛዝ ናይ ምፍጻም ግዴታ ኣለዎም። መግረፍትን ስቓይን ንዓበይቲ ጥራሕ ዝምልከት ኣይኮነን። እቶም ኣብኣ ተወሊዶም ዝዓበዩ ህጻናት እውን ብዓብን ንእሽቶን ዝፍጽምዎ ስሕተት ወትሩ እዮም ዝግረፉ። እቶም ህጻናት ንትምህርቲ ኣብ ክፍሎም ኣብ ዝርከብ ግዜ ጅቦኦም ይፍተሹ እዮም። ኣብ ጅባ ተምሃራይ ዝኾነ ዓይነት ነገር ዝብላዕ እውን እንተኾነ ምስ ዝርከብ ድማ፣ እቲ ነዚ ሒዙ እተረኽበ ህጻን ርእሱ ስሒቱ ክሳብ ዝወድቕ ይግረፍ። ሓደ ግዜ ኣብ ጅቦኣ ሓሙሽተ ፍረ መግቢ እተረኽባ 7 ዝዕድሚኣ ተምሃሪት ብመምህራን ን4 ሰዓት ኣብ ቅድሚ ተምሃሮ ክትቅጻዕ ከኣለት። ኣብ መወዳእታ ድማ ርእሳ ስሒታ ወደቐት። እዛ ተምሃሪት ንጽባሒቱ ኣብ ዝነበረ ናይ ትምህርቲ ግዜኣ ክትርከብ ኣይከኣለትን። ምኽንያቱ እታ ህጻን ህይወታ ስለ ዝሓለፈት። እዚ ዶንግ ንጋዜጠኛታት እተዛረቦ እዩ። ናይ ጉልበት ከበድቲ ስራሓት ምስራሕ ናይ ግድን እዩ። ማዕድን ናይ ምውጻእ ስራሕ ይመሃሩ። ኣዴታት ድማ ብርቱዕ ናይ ጉልበት ስራሕ ክሰርሓ ይግደዳ። ጎራዙ ድማ በቶም ናይ ሓለዋ ኣባላት ንዝተፈላለየ ዓመጽ ዝተጋለጻ እየን። በዚ ድቂ ምስ ዝሕዛ ድማ ይቕተላ። እሱር ብጥሜት ተሰኒፉ መግቢ ክሰርቕ ምስ ዝፍትን ክሳብ ናይ ሞት መቕጻዕቲ ክበጽሖ ይኽእል። ክሃድም ፈቲኑ እተታሕዘ ድማ ከምኡ ዕጭኡ ሞት እያ። ዝኾነ ብሓለፍቲ ዘይተፈቕደሉ ኣብ መንጎ እሱራት ናይ ፍቕሪ ርክብ ምምስራት ክሳብ ናይ ሞት መቕጻዕቲ ዘብጽሕ ገበን እዩ። ኣብ ውሽጢ እቲ ቤት ማእሰርቲ ናይ ሕሳብ ቅመርን ናይ ምጽሓፍ ዘኽእል ዓይነት ትምህርትን ይወሃቦም እዩ። ካብኡ ብዝሓለፈ ግን ቴሌቪዥን፣ ጋዜጣ፣ ሬድዮን ካልእ ናይ ሜድያ ነገራትን ኣብቲ ቦታ ክትረክብ ክሕሰብ እውን ዘይከኣል ነገር እዩ። ኣብኡ ተወሊዶም ዝዓበዩ ህጻናት ከምኡ ዝበሃል ነገር ከም ዘሎ እውን ከም ዘይፈልጡ ዶንግ ይሕብር። ብቐጻሊ ኣሲሮም ክገርፉኒ የእዳወይ ተጎድአ እሞ፣ ሓደ መዓልቲ ካብኡ እተፈልየ መቕጻዕቲ ከም ጽበየኒ ክርድኣኒ ከኣለ። የእዳወይ እግረይን ብምእሳር ድማ ኣብ ዕንጨይቲ ኣንጠልጠሉኒ። ዝባነይ ድማ ብመግረፍቲ ቆሰለ። ኣብ ኣካላተይ ድማ ፍሉይ ሙቐት ክስምዓኒ ጀመረ። ለካ ነቲ ዝቖሰለ ኣካለይን ብመግረፍቲ ዝደንዘዘ ኣካለይን ብሓዊ የቃጽልዎ ነበሩ። ዝተጠብሰ ኣካለይ ክሽትተኒ ጀመረ። ሕማሙ ከበደኒ። ርእሰይ ምስ ሰሓትኩ ግን ብድሕሪኡ ተፈጥረ ኣይፈልጥን። ዶንግ ሆንግ እዚ ኩሉ መከራ ኣሕሊፉ ከይኣኽሎ ኣብ 14 ዕድሚኡ እናሃለወ ካልእ መከራ ተቐበለ። ለካ ወላዲቱን ሓውን ካብቲ ቤት ማእሰርቲ ንምምላጥ ፈቲኖም ስለ እተታሕዙ ኣብ ካልእ ቤት ማእሰርቲ ተኣሲሮም ነይሮም እዮም። ዶንግ እዚ ኩሉ ይፈልጥ ኣይነበረን። ኣባላት ሓለዋት ቤት ማእሰርቲ ድማ ስድራኻ ክሃድሙ ምዃኖም ትፈልጥ ነይርካ ኢኻ እናበሉ እዮም ዝገርፍዎ ዝነበሩ። መወዳእትኡ ድማ ናብቲ እሱራት ዝቕተልሉ ቦታ ኣብጽሑኒ እሞ እፎይታ ተሰማዓኒ ይብል ዶንግ። ካብ ዝፈልጦ ናይ ስቓይ ህይወት ንዘይፈልጦ ሞት ዘፍርሕ የብለይን። እኳ ደኣ ደስ እናበለኒ ከም ምውት ክዳሎ ይግብኣኒ እዩ ኢሉ ሓሰበ። ከም ዝሓሰቦ ደኣ ኣይኮነሉን እምበር፣ ዝበኣሰ እኳ ደኣ እቶም ንምምላጥ ዝፈተኑ ወላዲቱን ሓውን ካብቲ ዝሰቓየሉ ዝነበሩ ቦታ ኣብ ቅድሚኡ ብምምጻእ ኣብ ቅድሚ ዓይኑ ቀተልዎም። ወላዲተይ ንናይ መወዳእታ ምፍልላይ ብትኹረት ጠመተትኒ ይብል ዶንግ ንብዓቱ እናፍሰሰ። እዚ ገይሮም ማእከል ኣጻብዕቱ ብምቑራጽ ናብ ዝነበሮ ቤት ማእሰርቲ መለስዎ። መወዳእትኡ ናብታ ዶንግ ተኣሲሩላ ዝነበረ ክፍሊ ሓደ ሓድሽ እሱር ተጸንበሮም። ዶንግ ቁኑዕ ሰብ ኮይኑ ተሰምዖ። ብዛዕባታ ካብ ቤት ማእሰርቲ ወጻኢ ዝነበረት ዓለም ድማ ከውግዖ ጀመረ። ዕርክነቶም ኣደልደሉ። ሓደ መዓልቲ ድማ ካብታ ዝነበርዋ ናይ ምድሪ ሲኦል ክንዲ ዝኽፈል ዋጋ ከፊሎም ከምልጡ ተሰማምዑ። ካብ ዕለታት ሓደ መዓልቲ ድማ ናብ ቀጽሪ እቲ ቤት ማእሰርቲ ተጸግዑ። ሰብ ኣይነበረን። ብድሕሪኡ ድምጺ ሰብ ዝሰምዑ መሲልዎም ብቕጽበት ብዝከኣሎም ንምምላጥ ጎየዩ። ዶንግ ነቲ ቀጽሪ ከመይ ከም ዝጠሓስክዎ ኣይዝክርን ይብል። በታ ቅጽበት ምስቲ ሓድሽ ፈታዊኡ ተፈላልዮም። ዶንግ ሒዞሞ ከይኮኑ ዝብል ሓሳብ እናጨነቖ ናብ ከተማ ገጹ ኣምርሐ። ኣብ ከተማ ሰባት ዝተፈላለየ ሕብሪ ዘለዎ ክዳውንቲ ገይሮም ዘወን ክብሉ ተዓዚቡ ተገረመ። መግቢ ገዚኦም ክበልዑ ስለ ዝረኣየ ተደነቐ። ንሱ መግቢ ክሳብ ትጸግቦ ክትበልዖ እትኽእል ነገር ምዃኑ ይፈልጥ ኣይነበረን። ሓንቲ መዓልቲ እውን ክሳዕ ዝጸግብ ተመጊቡ ኣይፈልጥን። ኣብታ ዝነበረ ዓለም ብህይወት ንመጽንሒ ዝኾኖም ጥራሕ እዮም ዝቐምሱ ዝነበሩ። ዶንግ ብናይ ነገር ኣጋጣሚ ምስ ተጠባበቕቲ ሰብኣዊ መሰላት ስለ እተራኸበ ናብ ለንደን ከም ዝመጽእ ተገብረ። ዘሕለፎ ህይወት ንጋዜጠኛታት እናነገረ ድማ ብመልክዕ መጽሓፍ ታሪኹ ናብ ዓለም ክበጽሕ ከኣለ። ጸሓፊ መኳያ ከበደ። ትርጉም ኦሾ ብርሃን።